ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ብዓርቢ ድሕሪ ቀትሪ ኣብ ሻምፒዮን ኣፍሪቃ ንምስታፍ ናብ ኬንያ ዘምርሐት 20 ተቐዳደምትን ሽዱሽተ ኣለይትን ዝሓቖፈት ሃገራዊት ጋንታ ብሽክለታ ኤርትራ ኣብ ርእሰ ከተማ ኬንያ ናይሮቢ ኣብ ዝኣተወትሉ ኣብታ ሃገር ብዝቕመጡ ኤርትራውያን ድሙቕ ኣቀባብላ ከም ዝተገብረላ ተገሊጹ። ተቐማጦ ኤርትራውያን ማሕበረኮም ኣብ ኬንያ ንሃገራዊት ጋንታ ብሽክለታ ኤርትራ ድሙቕ ኣቀባብላ ድሕሪ ምግባር ናይ ምሳሕ እንግዶት ገይሮም ናብ ከተማ ኤልዶሬት ኣፋንዮማ። እዛ ብኣሰልጠንቲ ዮናስ ዘካርያስን ስምኦን ተኽለኣብን እናተኣልየት ናብ ኬንያ ኣምሪሓ ዘላ ሃገራዊት ጋንታ ብሽክለታ ኤርትራ ኣብ ናይ ዓበይቲ ደቂ ተባዕትዮ ክልተ ዓመታት ኣከታቲሉ ቻምፒዮን ኣፍሪቃ ንዝኾነ ሄኖክ ሙሉብርሃን ሓዊሳ ንተቐዳደምቲ ሜሮን ተሾመ፣ ናታን መድሃኔን ሩሕመድ ዓብደልዋሃብን ዝሓቖፈት እያ። ኣብ ናይ ትሕቲ 23 ዓመት እቲ ኣብ ኣልጀርያ ዝደመቐ ሚልክያስ ማእከለን ዳንኤል ፍጹም ብርሃን፣ ሄብሮን ብርሃነን ጳውሎስ ገብረ ሚካኤልን ዝሓቖፈት ክትከውን እንከላ፣ ኣብ ጁኒየር ደቂ ተባዕትዮ ድማ ንከም ሴም ኢዮብ፣ ናሆም ኤፍሬም፣ ኬቨን ተኽለማርያምን ዮሴፍ ኣለምን ዝሓቖፈት እያ። ኣብ ደቂ ኣንስትዮ ብኣሰልጣኒ ስምኦን ተኽለኣብ እንዳተኣልየት ድማ ኣብ ናይ ዓበይቲ ተቐዳደምቲ ኣድያም ዳዊት፣ ቅሳነት ወልደ ሚካኤል፣ ሱዛና ፍሳሄ፣ ሚልዳና ያፌት፣ ኣብ ናይ ጁኒየር ድማ ተቐዳደምቲ ሚዛን ሃብተስላሰ፣ ኤልዳና በረኸት፣ ቤትኤል ኤፍሬም፣ ናርዶስ ጸጋይ ሓቑፋ እያ ናብ ኬንያ ኣምሪሓ ዘላ። ቻምፒዮን ኣፍሪቃ ካብ 9 ክሳብ 13 ጥቅምቲ ኣብ ኤልዶሬት ኬንያ ክካየድ እዩ። እስጳኛዊት ክለብ ሞቪስታር ኣብ ዝሓለፈ መዓልታት ካብ ዝቕጽል ዓመተ ስፖርት ኣትሒዛ ኣብ መሳርዓ ክትጥርንፎ ምዃና ወግዓዊ ዝገበረቶ፣ ኣብዚ ግዜ እዚ ኣብ ናይ መወዳእታ እዋናት ምስ ኣሜሪካዊት ክለብ ሊደር ትሬክ ኣብ ምሕላፍ ዝርከብ ቻምፒዮን ኤርትራ ናትናኤል ተስፋጽዮንን ናይ ዝሓለፈ ክልተ ዓመታት ክብሪ ሻምፒዮን ኣፍሪቃ ንምዕቃብ ኣብ ዝቕጽሉ መዓልታት ምስ ሃገራዊት ጋንታ ብሽክለታ ኤርትራ ተሓቒፉ ኣብ ሻምፒዮን ኣፍሪቃ ዝጽመድ ሄኖክ ሙሉብርሃንን ሰኑይ 7 መስከረም ኣብቲ ሎሚ ዓመት መበል 105 ግዜኡ ዝተኻየደ ኮፓ ቤሮንቺ ዝተሰመየ ናይ ሓደ መዓልቲ ውድድር ተጸሚዶም። ኣብዛ ናይ ሓደ መዓልቲ ውድድር ተቐዳደምቲ ኣብ ውሽጢ ከተማ ሌጋኖ ትካየድ 174.3 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ዝሓለፈ ዓመት ቤልጁማዊ ዎውት ቫን ኣርት፣ ኣብ 2022 ኢጣልያዊ ዴቪድ ባለሪኒ፣ ኣብ 2021 ቤልጁማዊ ሬሜኮ ኤቨነፐል፣ ኣብ 2019 ጀርመናዊ ፊል ባውሃውስ፣ ኣብ 2017 2018 ኢጣልያዊ ሶኒ ኮለብሬሊ፣ ኣብ 2016 ኢጣልያዊ ጂያኮሞ ኒዞሎ፣ ኣብ 2015 ኢጣልያዊ ቪቸንዞ ኒባሊ፣ ኣብ 2014 ኢጣልያዊ ኤልያ ቪቪያኒ፣ ኣብ 2012 2013 ድማ ኢጣልያዊ ሳቻ ሞደሎ ኣከታቲሉ ነዚ ውድድር ተዓዊትሉ ነይሩ። ኣብዛ ናይ ሓደ መዓልቲ ውድድር 15 ናይ ወርልድ ቱር ክለባት፣ 10 ናይ UCI ፕሮ ቲምን ሓንቲ ድማ ናይ UCI ኮንቲነንታል ጋንታ ብድምር 26 ክለባት ተጻወተን ናብዚ ውድድር ዝለኣኸየን። ነዛ ውድድር ስዊዘርላንዳዊ ማርክ ሂርሺ ክዕወተላ እዩ ዝለዓለ ግምት ረኺቡ። ንማርክ ሂርሺ ተኸቲሎም ድማ ቤልጁማዊ ሬሚኮ ኤቨነፐል፣ ስጳኛዊ ኣሌክስ ኣራምቡሩ፣ ኣውስትራልያዊ ሚካኤል ማቲውስ፣ ኢጣልያዊ ቪቸንዞ ኣልባኔስ፣ ፈረንሳዊ ኣክሰል ዚንገል፣ ቤልጁማዊ ቲም ዌለንስ፣ ፈረንሳውያን ኣክሰል ላውረንስን ፓቨል ሲቪኮቭን፣ እስጳኛዊ ኦየር ላዝካኖን ብቐደም ሰዓብ ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ ነይሮም። ኣብ ታሪኽ ኮፓ ቤሮንቺኒ እቲ ዝበዝሐ ዓወታት ዘለዎ ኢጣልያዊ ዳኒሎ ናፖሊታኖ ኮይኑ፣ ካብ 2005 ክሳብ 2007 ኣብ ዝነበረ ሰለስተ ዓመታት ነዚ ውድድር ብምዕዋት ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ዓባይ ጉጅለ ን15 ኪሎ ሜተር ብሓባር ክትጓዓዝ ድሕሪ ምጽናሕ፣ ኣብዚ ኣቐዲሙ ዝተገልጸ ርሕቀት ኣባል ኮፊድስ ፈረንሳዊ ኣንቶኒ ፔረዝ፣ ኣባል ቶታል ኤነርጂ ፈረንሳዊ ፔረ ላቶርን ሆላንዳዊ ኣባል ቲም ቪዝማ በርት ሌማን፣ ቤልጁማዊ ኣባል ኣልፔሲን ስታን ቫንትሪችን ኢጣልያዊ ኣባል ባርዲያኒ ኣሌሳንድሮ ፔናሬሎን ንዓባይ ጉጅለ ኣጥቂዖም ፍልልያቶም ከግፍሑ ጀሚሮም። ኣብዛ ውድድር ካብ ዘለዉ ተቐዳደምቲ ናትናኤል ተስፋጽዮን ሓዊስካ እቶም 21 ዝቕጽል ዓመት ብማልያ ካልእ ጋንታ ኣብ ውድድር ዝረኣዩ ተቐዳደምቲ እዮም። ኣብዛ ዕለት 39 ዓመትን 204 መዓልታትን መሊኡ ዝርከብ ኢጣልያዊ ዳሪዮ ካታሎዶ እቲ ብዕድመ ዝዓበየ ክኸውን እንከሎ፣ ወዲ 19 ዓመትን 6 መዓልታትን ክለመን ሳንቼዝ ድማ እቲ ብዕድመ ዝነኣሰ ተሳታፊ ናይዛ ውድድር እዩ። ኣብ 74 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 4 ደቂቕን 30 ካልኢትን ነይሩ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ፈረንሳውያን ፔሮ ላቶር ኣብ ትሽዓተ ናይ ግራንድ ቱር፣ ኣንቶኒ ፔረዝ ድማ ኣብ ሸሞንተ ናይ ግራንድ ቱር ውድድራት ዝተሳተፉ ምኩራት ተቐዳደምቲ እዮም። ካብ ቀዳመይቲ ጉጅለ ፈረንሳዊ ፔሮ ላቶር ካብታ ጉጅለ ተሪፉ ናይ 15 ካልኢታት ጋግ ኣብ ዝተነጸፈሉ ኣብ ዓባይ ጉጅለ ነዛ ውድድር ክዕወቱላ ብሕጹይነት ቀሪቦም ካብ ዝነበሩ ኣባላት ሶዳል ኩዊክስቴፕ ቤልጁማውያን ሬሚኮ ኤቨኖፐልን ማውሪ ቫንሰቨናንን ኣባላት ዩናይትድ ኣረብያን ኤምሬትስ ስዊዘርላንዳዊ ማርክ ሂርሽን ፈረንሳዊ ፓቨል ሲቪኮቭን ካብ ዓባይ ጉጅለ ተፈልዮም ሓዳስ ሳልሰይቲ ጉጅለ ምስሪቶም። ኣብ 144 ኪሎ ሜተር ኣርባዕተ ተቐዳደምቲ ዝኣባላታ ቀዳመይቲ ጉጅለ ንጉጅለ ኤቨኖፐልን ማርክ ሂርሽን ናይ ደቂቕን 30 ካልኢትን ንዓባይ ጉጅለ ድማ ናይ 2 ደቂቕን 25 ካልኢትን ናይ ግዜ ጋግ ኣንጺፋትላ። ካብ ቀዳመይቲ ጉጅለ ዝተረፈ ፈረንሳዊ ፔረ ላቶር ምስ ናይ ኤቨኖፐል ጉጅለ ተሪፉ ጉዕዞኡ ቀጺሉ ኣሎ። ቤልጁማዊ ሬሜኮ ኤቨኖፐልን ስዊዘርላንዳዊ ማርክ ሂርሽን ኣቐዲሞም ኣብ 21 ውድድራት ክራኸቡ እንከለዉ፣ ሬሜኮ ኤቨኖፐል ኣብ 17 ውድድራት ልዕሊ ማርክ ሂርሽ ደረጃ ሒዙ። ማርክ ሂርሽ ድማ ኣብ ኣርባዕተ ውድድራት ጥራዩ ልዕሊ ኤቨኖፐል ጸብለል ክብል ክኢሉ። ኣብ 127 ኪሎ ሜትር ፈረንሳዊ ኣባል ኮፊድስ ኣንቶኒ ፔረዝ ካብ ቀዳመይቲ ጉጅለ ተሪፉ። ንኤቨኖፐልን ማርክ ሂርሽን ሒዙ ኣቐዲማ ወጽያ ዝጸንሐት ሓደገኛ ጉጅለ ብዓባይ ጉጅለ ተጎቢጣ። ኣብ 129 ኪሎ ሜትር ካብ ቀዳመይቲ ጉጅለ ዝተረፈ ኣባል ኮፊድስ ኣንቶኒ ፔረዝ፣ ኣባል AG2R ፈረንሳዊ ኣሌክስ ባውዲን፣ ንኣሜሪካዊ ኣባል EF ኤዲኬሽን ኔልሰን ፓውሎስ፣ ንስጳኛዊ ኣባል ሬድ ቡል ቦርሃንስግሮ ሮጀር ኣድሪያ፣ ንፈረንሳዊ ኣባል ዩናይትድ ኣረብያን ኤምሬትስ ፓቨል ሲቪኮቭ ዝሓቖፈት ሓዳስ ካልኣይቲ ጉጅለ ቆይማ። ኣብ 137 ኪሎ ሜትር ፈረንሳዊ ኣንቶኒ ፔረዝ ካብ ካልኣይቲ ጉጅለ ተሪፉ። ኣብ 143 ኪሎ ሜትር ኣብ ቀዳመይቲ ጉጅለ ዝነበረ ሆላንዳዊ ኣባል ቲም ቪዝማ ባርት ሌመን ንሆላንዳዊ ስታን ቫንትሪችን ኢጣልያዊ ኣሌሳንድሮ ፒናሪሎን ኣጥቂዑ ብሶሎ ንቕድሚት ገስጊሱ። ኣብ 147 ኪሎ ሜትር ንከም ፓቨል ሲቪኮቭን ኔልሰን ፓውለስን ዝሓቖፈት ጉጅለ ነታ ምስ ኣሌሳንድሮ ፒናሮሎን ስታን ቫንትሪችን ዝተረፈት ካልኣይቲ ጉጅለ ተሓዊሶማ። ጸወታ ንኽዛዘም 15 ኪሎ ሜትር ምስ ተረፉ ኣብ ቅድሚት በይኑ ዝርከብ ሆላንዳዊ ባርት ሌመን ንኻልኣይቲ ጉጅለ ናይ 20 ካልኢታት ንዓባይ ጉጅለ ድማ ናይ ደቂቕን 45 ካልኢትን ናይ ግዜ ጋግ ኣንጺፍለን። ጸወታ ንኽዛዘም 3 ኪሎ ሜትር ምስ ተረፎ ሆላንዳዊ ባርት ሌማን ንኻልኣይቲ ጉጅለ ናይ 8 ካልኢታት ንዓባይ ጉጅለ ድማ ናይ ደቂቕን 40 ካልኢትን ናይ ግዜ ጋግ ኣንጺፍለን። ጸወታ ንኽዛዘም 1 ኪሎ ሜትር ምስ ተረፎ ኣብ ቅድሚት በይኑ ዝጸንሐ ሆላንዳዊ ባርት ሌማን ብኻልኣይቲ ጉጅለ ተጎቢጡ። ካልኣይቲ ጉጅለ ብሓባር ኣብ መስመር ቅጽበታዊ ውድድር ኣብ ዝበጽሐትሉ ቤልጁማዊ ኣባል ኣልፔሲን ስታን ቫንትሪችት ንውድድሩ ብ3 ሰዓትን 50 ደቂቕን 7 ካልኢትን ብምዝዛም ዕዉት መበል 105 ኮፓ ቤርኖቹ ኮይኑ። ፈረንሳዊ ኣባል AG2R ኣሌክስ ባውዲንን ስጳኛዊ ኣባል ሬድ ቡል ቦራ ሮጀር ኣድሪያን ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም። ዕዉት ናይዛ ውድድር ቤልጁማዊ ስታን ቫንትሪችት ራብዓይ ቤልጁማዊ ንኮፓ ቤሮንቺን ክዕወተሉ ዝኸኣለ ተቐዳማይ ኮይኑ። ስታን ቫንትሪችት 200 ናይ UCI ነጥቢ ክወስድ እንከሎ፣ ካልኣይ ዝኣተወ ኣሌክስ ባውዲን 150፣ ሳልሳይ ዝኣተወ ስጳኛዊ ሮጀር ኣድሪያ ድማ 125 ናይ UCI ነጥቢ ወሲዶም። ኣብዛ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ሄኖክ ሙሉብርሃንን ናትናኤል ተስፋጽዮንን ዝሓዝዎ ደረጃ ምስ ንዕዘብ፣ ቻምፒዮን ኤርትራ ናትናኤል ተስፋጽዮን ካብ ዕዉት ብደቂቕን 27 ካልኢትን ድሒሩ መበል 37፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ11 ደቂቕን 8 ካልኢትን ድሒሩ መበል 100 ደረጃ ሒዙ ውድድሩ ዛዚሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።